ሰላም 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 ሰላም፣ ከመይ ትኾኑ? ከመይ ኣለኹም? እንቋዕ ደሓን መጻኹም ዳግማይ ናብ ሓበሻ ኤዱኬሽን ኣሕዋት። ሎሚ ኸኣ ከምቲ ኣብቲ ርእስትና ትርእይዎ ዘለኹም ኣበየናይ መንገዲ ሕሸካ ምረጽ ኣታ ወዲ። ሶ መንገዲ ድኻ ዶ ወይ ከዓ መንገዲ ሃብታም ዝበሃል ኣሎ። I know ጥዕና ብዓብዩ እንድዩ፣ ሃብቲ ዝበሃል ጥዕና እዩ። ሶ ወል እዚኣ መበገሲትና ናይዛ ሎማዓንቲ ቪድዮ ንገብራ ዘለና ኣኮርዲንግ ቱ ሮበርት ሙጋቤ ማለት እዩ። ካብ ዝበሎ ምስኣ ቀፂልና ሰለስተ ርእስቲ ክነልዕል ኢና ኣሕዋት። መጀመርያ ኣኮርዲንግ ናይ ሮበርት ክነምፅእ ኢና። ድሕሪኡ እቲ ደረጃታት ብሓፈሻ እንታይ እዩ ዝብል ዘሎ፣ ሳልሳይ ነጥቢ ከዓ ናይ ባዕልና ሬዞሉሽን ክህልወና እዩ። ሶ እንታይ እቲ ሶሉሽን? ሶ ኣይክትነውሕን እያ ፕሊስ፣ ሕፅር ዝበለት ቪድዮ ክንገብራ ኢና። ቨሪ ኢምፖርታንት። ኦራይት፣ ታንክስ ፎር ካሚንግ። እንቋዕ ደሓን መጻኹም ናብ ሓበሻ ኤዱኬሽን ዳግማይ። ሶ ከምቲ ልሙድ ንእሽተይ ሸር ኣለና፣ ምጭሕጋግ ምፅሓፍ ስለ ንፈቱ ክንፅሕፍ ኢና ማለት እዩ። ኦራይት። ኦኬ። ግርም። ሶ እንታይ እዩ ኢሉና ናይ ሮበርት ሙጋቤ ማለት ከምዛ ትሪእዋ ዘለኹም ፅሕፍቲ እያ። ኣጋጣሚ ሓደ ሰብ ሸር ገይሩ ሰይድለይ። እንታይ ማለት እያ እዚኣ? መጀመርያ ንዓ ትንታነ ክባ ኢና። ነዚኣ ትንታነ ከዓ ክንገልፃ ኢና። ድሕሪ እውን ኣብነታት ከነርኢ ኢና ማለት እዩ። ምስ ኣብነታት እያ ክትከይድ። Let me make sure ላይቭ ኣለኹም ዘየለኹም። ያ፣ ቨሪ ጉድ። ሶ ደሞዝ ማይ ስቶፕ ብለካ ዘሎ። ሶ ደሞዝካ ጠጠው ክብል ይኽእል እዩ። ደሞዝካ ጠጠው ክብል ይኽእል እዩ። እንድሕር ደሞዝ ትኽፈል ኮንካ ንሰዓት በል፣ ብወርሒ በል፣ ኣብ ሰሙን በል፣ ወትኤቨር፣ ደሞዝካ ጠጠው ክብል ይኽእል እዩ። ብምንታይ ጠጠው ክብል ይኽእል ደሞዝ ተልኩምኒ ብዙሕ ነገር ከጋጥሞ ይኽእል እዩ። ንስኻ እንድሕር ናይ ኣሕዋት ቢግ ናምበር እዩ ዝፈቱ፣ ይቕረታ፣ 100,000 ተእቱ እንተኾይኑ ኮንካ ኣብ ዓመት እዚኣ ጠጠው ክትብል ትኽእል እያ። ክስጎግ ትኽእል ኢኻ። ዋ፣ ብዓብዩ እውን ምስጓግ ጥራይ ዘይኮነ እታ ካምፓኒ እውን ባንክራፕሲ ክትኮን ትኽእል እያ። ካባኻ ንላዕሊ ክኢላታት ክፍጠሩ ይኽእሉ እዮም። ዕድመ እውን ኣሎ፣ ብዙሕ ነገር ዝመላላእ ኣሎ ማለት እዩ። እዚኣሲ ዜሮ ክትከውን ትኽእል እያ እዩ መጀመርያ ሕዝኒ። እዚኣ ነትልኩም ሳላሪኻ ማይ ስቶፕ ቱሞሮ፣ ፅባሕ ጠጠው ክትብል ትኽእል እያ ማለት እዩ። ሪሰሽን ዝበሃል ዘሎ ከጋጥመና ይኽእል እዩ። ምውዳቕ ማርኬት ኮታስ ብዙሕ ነገር ዕንቅፋት ኣለዋ ነዚኣ ጠጠው ክትብለሉ ምክንያት ማለት እዩ። ሶ ደመወዝካ ምስ መፀ ዝብለካ ዘሎ፣ ደሓን ጠጠው ካይበለትን ከይድና መጀመርያ ደመወዝካ ምስ መፀ፣ እዛ ፅሕፍቲ እዚኣ ደመወዝካ ምስ መፀ እንታይ ትበልዕ ኢልዎ? ደርሆ። ኦኬ፣ ደመወዝ ረኺብካ ኣለኻ፣ 100,000 ተእቱ ካብ ዓመት ንበሎ። ሶ ደመወዝካ ምስ ረኸብካ እንታይ ትበልዕ? ቀዳማይ ደርሆ ትበልዕ፣ ናምበር 1። ኦኬ፣ ኖ፣ ደመወዝካ ምስ ቀነሰ ካብ 100,000 ንበሎ ናብ 80,000። ምክንያቱ ንምንታይ ይቕንስ ካብ 100,000 ናብ 80,000? እታ ካምፓኒ ተእትዎ ነበረት ብዙሕ ኣታዊ እንድሕር ቀኒሱ ናይ ግድን ቀዳማይ ትገብሮ መጥቃዕቲ ወይ ከዓ ቀዳማይ ትገብሮ ስራሕ ናትካ ደመወዝ ምቕናስ እዩ ኣሕዋት። እዚ ሕጋዊ ሌጋል እዩ ማለት ከምዚ ስለምንታይ ቀኒሳትለይ ገለ ኣይኮነን። እንድሕር ሬቨን ወይ ከዓ ኣታዊ ናይታ ካምፓኒ ይቕንሳሉ እዩ ብሳምሃው ሪሰሽን ክኸውን ይኽእል እዩ፣ ምውዳቕ ማርኬት ክኸውን ይኽእል እዩ፣ ብዝኾነ ነገር ሬቨኑ ዘይክትረክብ ትኽእል እያ ማለት ኣታዊ ዘይረኺባ መጀመርያ እንታይ ትገብር? ሳላሪኻ ትቕንስ። ቁፅሪ 1 ሜይን ናታ ወፃኢታት ደመወዝ እዩ። ነቲ ደመወዝ ትቕንሰልካ ማለት እዩ። ኦኬ፣ ደመወዝካ ክቕንስ ከሎ ናብ 80። ካልእ ነገር ከዓ እንታይ ክኸውን ይኽእል እዩ? ዕድመ ክትዓቢ ትኽእል ኢኻ፣ ከም ትሰርሖ ነበርካ ዘይክትሰርሕ ትኽእል ኢኻ። ኣሕዋት፣ እዚ ኩሉ ሻዕ 40 ኣዋርስ ኢኹም ትሓስብዎ። እዚ ኦኖ ደስ በለ ልዕሊ 100,000 የእቱ እኒኦ ኣነ። ክንደይ ሰዓት ሰሪሕካ? 60 ሰዓት፣ 70 ሰዓት ሰሪሕካ እንድሕር ተእቱ፣ ኖ፣ you are not upright፣ ኣብ ትኽክል የለኻን ማይ ፍሬንድ። ደመወዝ ዝበሃል ወይ ከዓ ሳላሪ ዝበሃል ናይ ኣኮርዲንግ USA 40 ሰዓት ኣብ ሰሙን ትሰርሖ እዩ። ሓሙሽተ መዓልቲ። ካብኡ ንላዕሊ ትሰርሖ ኤክስትራ ሃስል ትገብሮ ዘለኻ ባዕልኻ ኢኻ። ባዕልኻ ተእትዎ ዘለኻ ገንዘብ እዩ። ስለዚ ሳይድ ሃስል ክንብሎ ንኽእል ኢና። ወይ ዳብል ክትሰርሕ ትኽእል ኢኻ፣ ወይ ኦቨርታይም ክትሰርሕ ትኽእል ኢኻ። እዚ ዳብል ትሰርሖ ዘለኻ ስራሕ እዩ። ንስኻ ደመወዝካ ዝበሃላ ግን ሬጉላር ደመወዝካ 40 ሰዓት ሓሙሽተ መዓልቲ፣ 8 ሰዓት ንመዓልቲ ማለት እዩ። ኣብዚአን ተእትወን ገንዘብ እየን ተን ቀንዲ ኣገደስቲ። ካብኡ ኒነው ግን የስ ሃስል ዶ ክትገብር ኣለካ፣ ሳይድ ሃስል የስ ትኽክል ክህልወካ ኣሎ ማለት። ኦራይት፣ ንቐፅል። 100,000 ምስ ተረኸበ ደመወዝካ ሬጉላር ምስ መፃካ ደርሆ ኢኻ ትበልዕ። ደመወዝካ ምስ ቀነሰ ኢሉካ እንታይ ትበልዕ? እንቋቑሖ ትበልዕ። ቁፅሪ 2 እንቋቑሖ። ራይ ሮበርት ሙጋበ ዝብላ ዘሎ። ሶ ደመወዝካ ምስ ቀነሰ ከዓ ናበይ ትኸይድ? እንቋቑሖ ትበልዕ ማለት እዩ። ራይ፣ ደመወዝካ ፉል ከሎ ደርሆ ትበልዕ፣ ደመወዝካ እንተቐኒሱ እንቋቑሖ። ምክንያቱ እንታይ ኢኻ ትገብር ዘለኻ? ልክ ሕጂ ንኣብነት ሪሰሽን የጋጥም ኣሎ ንብል ኣለና። ሰብ ናብቲ ኖ ባላንስ ዝኾነ ፉድስ፣ ሶ ላይክ ሓድሽ ኒው ፉድ፣ ናብተን ቫይታሚን ሃይ ዘለወን መግብታት ወይ ከዓ ስቶራት ወይ ከዓ ፍረሽ ኣይኮንካን ትኸይድ። ደሞዝካ ምስ ቀነሰ ናብ መክዶናልድ ትኸይድ። ደሞዝካ ክቕንስ እዩ እንድሕር ሪሰሽን ኣጋጢሙና ንብል ዘለና። ናብ መክዶናልድ ትኸይድ፣ ናብተን ወልማርት፣ ናብተን ሕሱራት ትኸይድ። That's how it is። እታ ሲስተም ንሳ እያ። ኖ ቫይታሚን ሃይ ዘለዎ እንድዩ እዚ፣ ላይክ ናቹራል ፉድ ዝበሃል ኣሎ። ናቹራል ፉድ እንድዩ፣ ተን ዝለዓላ ግሮሰሪታት፣ ተን ዝበለፃ። ኖ ትቕይርኻ ካብአን ደሞዝካ ምስ ቀነሰ። እንታይ ደሞዝካ ዝቐንስ ኢልካ ከዓ ከምኡ ዝበልናዮ ማለት እዩ። ምውዳቕ ማርኬት ክመፅእ ይኽእል፣ ዕብየት፣ ሕማም፣ ኩሉ ነገር ከጋጥመካ ይኽእል። ኦራይት፣ ኣብ ደርሆ በፂሑ ኣሎ ሳልሳይ። ደን ድሕሪኡ ንስኻ እንቃቑሖ ትበልዕ ኢሎ። ደን ፅንሕ ኢልካ ሽዑ ይብንትእት ነቲ መግቢ ናይ ደርሆ መግቢ ክትበልዕ ኢኻ ኢሉ። ስለምንታይ? ደሞዝካ ጠጠው ምስ በለ ሲምፕል ጠጠው ክብል ይኽእል እዩ ብብዙሕ መንገዲ። ሽዑ መግቢ ናይ ደርሆ ትበልዕ። ያ ናብ ሰሪያል ትኣቱ ማለት እዩ ሓፂር። So this is ደሞዝ ኮለካ ደርሆ ትበልዕ ነርካ። ደሞዝካ ምስ ቀነሰ ናብ እንቃቑሖ ወሪድካ። ድሕሪኡ ደሞዝካ ጠጠው ምስ በለ ናብ መግቢ ምንዳይ ትኣቱ ከም ደርሆ። በቃ ሰሪያል ዝዓይነቱ ማለት እዩ። ፋይናሊ ነዚ ኣንታይ ሶሉሽና ዝብለና ዘሎ ሮበርት መጋቤ ማለት እዩ። ፋይናሊ ወን ናትካ ደሞዝ ምስ ተወድአ you become chicken itself። ናትካ ደሞዝካ ምስ ተወድአ ደርሆ ትኸውን ኢኻ ንባዕልኻ ይብለና ዘሎ itself። ምክንያቱ ግዜኻ you spend your time walking around just taking for what to eat። በቃ ከም ደርሆ ክትፅሕትር ኢኻ ትጎይ ማለት እዩ። እታ ዘላትካ ግዜ፣ እታ ክትጥቀመላ ዘላትካ ግዜ ክትጥቀመላ ኣለካ ማለት እዩ። That is ከምዚ ሲምፕል ተርም ይመስለኩም ኣሎ። እዚኣ ሲምፕል ተርም ይኮነ። ዓበይቲ ንፈልጥ ኢና፣ ወለድና ንፈልጥ ኢና፣ ካልእ ንፈልጥ ኢና። ካብ ስራሕ ምስ ፀገጉና ወይ ከዓ ምስ ሰበልና ኩሉና ይስምዓና እዩ እዛ ስምዒት እዚኣ። ሶ ተና ነጥቢ ናይ ሮበርት መጋቤ ደሞዝካ ምስ ተኸፈልካ መጀመርያ ኣብ ፅቡቕ ስለ ዘለኻ ወይ ሃይ ዕድመ ኣለኻ፣ ስፐንደር ኣለኻ፣ ስቕ ኢልካ ዝመፃካ ገንዘብ ስፐንድ ትገብር፣ በቃ ኣብ ኢነርጂ ዘለኻ ኢኻ። እሳ ግን ክትቅየር ምዃና ኣይትሓስብን ዘለኻ እዩ ዝብለካ ዘሎ። ንሳ ምስ ቀነሰት ደርሆ ትበልዕ ነርካ፣ ናበይ ትኸይድ ኢኻ? ወይ ስቕ ኢልካ ሬስቶራንት ምሳሕካ፣ ቁርስኻ፣ መግብኻ፣ ገለመለ፣ you are big spenders። በቃ ሓንሻሽ ኢኻ ንስኻ። ንሳ ምስ ተቐነሰት ናብ እንቃቑሖ ናብ ውላዳ ትኸይድ ማለት ካብታ ደርሆ። ድሕሪኡ ካብታ ደሞዝ ቀኒሳ ከዓ ናብ ጠጠው ምስ በለት ናብታ መግቢ ናይ ደርሆ ትኸይድ፣ ናብ ስሪያል ገለመለ ማለት እዩ። ድሕሪኡ ካብታ ኮምፕሊትሊ ጠጠው ምስ በለት ከዓ እንታይ ከም ደርሆ ክትፅሕትር ከተናዲ መግቢ ትኸይድ ማለት እዩ። This is simple term። ነዚ ኩሉ ሶሉሽን እንታይ እዩ ዝብለና ዘሎ ብዚ? ካብዚኣ ሰንተንስ እዚኣ ክነዳ your salary ናትካ ደመወዝካ ኢሉካ ዘርኢ እዩ። ልክዕ ከም ዘርኢ ክትከል ኣለዎ። Look this፣ ናትካ ደመወዝካ ልክዕ ከም ዘርኢ ክትከል ኣለዎ። ከምዛ ናይ ሰባኺ ቀሺ ደገርያ ኣብዚኣ ናትካ ደመወዝካ ልክዕ፣ ኦኬ፣ ገሊእኩም እንዳሰሓቁ ኣብቲ መንጎ ስለ ዝስሕቕ መስለኒ ገሊእኩም ትቋየቑኹም። ፕሮፌሽናል ኣይተምስለን ኣለኻ ትብልኒ። Excuse my ማለት ኣብ መንጎ እንዳሰሓቅካ እንዳምሃርካኒ። This is how teaching ኣሕዋት፣ ከምዚ ካልእ ኣይኮነን ከዓ። ናትካ ደመወዝካ ልክዕ ከም ዘርኢ ክትከል ኣለዎ my friend። እሳ እዩ ዝብለና ዘሎ እዛ ሰንተንስ እዚኣ። እታ ደመወዝካ እንድሕር ከም ዘርኢ ተኺልካያ ፅባሕ ንግሆ ንሳ ክትበቁል እያ፣ በቂላ ፍረ ክትበካ እያ። ምክንያቱ እዚ ትኸዶ ዘለኻ ኣብ ዓድና ሕሰብዎ እንዶ ሓረስቶት ኢና፣ right? ንሕና እንተዘይሓሪስና the next year ክንከይድ ንዓመታ ዝመፅእ ክንከይድ ንኽእል ኢና? ኣይንኸይድ ኢና። ንዘርኢ ኣዴታትና እንታይ እየን ዝገብራ መሲልኩም? ንዘርኢ ኢለን ይሓብኣ መግቢ እቲ፣ ሶሪ፣ ናይ ዘርኢ ዕፉን ድዩ ጣፍ ድዩ ዳጉሻ whatever it is፣ ንዘርኢ እዚ ንዘርኢ ዝኾነና ኢለን ኣብቲ ዝነበረ ሓጋይ ሓቢአን ኮፍ የብሎ፣ ይፈልዮ። ናቱ ክዝራእ ተዘሪኡ ክመፅእ። ኢንቨስተር እኳ እዮም ወለድና ሓረስቶት፣ ረኣይዎ እሞ they're business owner እኮ እዚኦም፣ ኢንተርፕሪነር እኳ እዮም እዞም ሰባት እዚኣቶም። Like think that። ንሳቶም እኮ ንሰብ ኣይኮኑን ዝሰርሑ። ንሳቶም እኮ እቶም ወለድና እኮ ንባዕሎም እዮም ዝሰርሑ። Farmers, they are like big entrepreneurs እዮም። The way ክንደይ ሓሪሱ ግብሪ፣ ክልተ ፅምዲ ብዕራይ ድዩ ክገብር፣ ሰለስተ ፅምዲ ብዕራይ ድዩ ክገብር፣ ክንደይ ግራት ረኺቡ፣ ናይ ካልእ ሰብ ካይተረፈ ዓሚሙ እንድሕር more ሓሪሱ more ኣታዊ ይረክብ። ምክንያቱ ዘሪኡ ኣሎ፣ መዓት ዝኾነ ዘርኢ ሃብኒ እንዳበልካ ትዘርኣ። ቢዝነስመን፣ እዚ ሓረስታይ ንብሎ ዘለና ናይ ቢዝነስመን እንተዘይዘሪኡ፣ እታ ዘርኢ ቀሪባትሉ ዘላ በዓልቲ ቤቱ እንተዘይዘሪእዋ፣ ኮፍ እንተኢሉ ሓግዩ፣ the next year ከምታ ደርሆ እንታይ ክኸውን? ክፅሕጥር ክኸይድ እዩ፣ ክትልምንኻ ማለት እዩ። ወይ ከዓ ኣብ እንዳ ጀወርግስ ኮፍ ኢልካ ከዓ ክትልምንኻ፣ ኣማራፂ የለን። ምናልባት ዘይሕዞ ምኽንያት ኣብ ሰዓት እዚ ጥዕና ክህሉ ይኽእል፣ ካልእ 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 ክህሉ ይኽእል። እዚ ሰብ እዚ ግን ጥዑይ እንዳሃለወ እንድሕር ዘርኢ እንተዘይዘሪኡ ኣይምገብን። ጥዑይ እዩ፣ ኣብዑር ክስእን ይኽእል እዩ። ካልእ ካልእ ኣሎ፣ ናይ ልቃሕ ኣሎ፣ ናይ ምስ ግበረለይ ኣሎ፣ ትልምንኻ። Of course ኣብ ዓድና ብሩኻት እዮም መን ኣቦታትና፣ በቃ ሰላም ዘለዎም እዮም actually። Okay ኣብዑር ሃበኒ፣ okay እንካ ዝራብዕ ክበካ፣ ኣይፀረየን ኣፅሪኻ እንካ ሕረሶ ነዛ ክረምቲ እዚኣ ትብሎም ወይ ከዓ ይብሉኻ። ከምኡ እንዳገበርካ ኢኻ ትኸይድ። ሰብ እዚ ግን ጥዕና ዘለዎ ኮፍ እንተኢሉ እንተዘይዘሪኡ፣ ዘርኢ ኢና ንሓስባ፣ ዘርኢ እንተዘይዘሪኡ ሲ nothing ኣይረክብን እዩ ፍረ። ፍረ እንተዘይረኺቡ ከም ደርሆ ክፅሕጥር እዩ ንሱን ስድርኡን ደቁን ማለት እዩ። እዚኣ ኢና ንሓስባ ዘለና። እታ ዘርኢ ናይ ደሞዝ እንታይ እያ? Then እታ ዘርኢ ናይ ደሞዝ ረኣይዋ፣ your salary ከም ዘርኢ ክዝራእ ኣለዎ። It is important እዩ you take a part of it፣ ገለ ክፋል ናይቲ ኢንቨስት ግበሮ። The word, look this, you invest። ኣብዚኣ ህልኩም simple word፣ ኢንቨስት እንተዘይጌርካ ፅባሕ ንግሆ ከም ደርሆ መግቢ ክትፅሕትርካ እዩ ዝብለና ዘሎ። ደሞዝካ በይኑ ሴፍ ክገብረካ ኣይክእልን እዩ። So ካልእ ፕላን B ክህልወካ ኣለዎ። So እታ ፕላን B እንታይ እያ? ኢንቨስት። That's all. Not personal advice, not at all. So ሓደ ዋይስ ዝኾነ ብተጠንቂቅካ ዋይስ ስለ ዝኾነ ኢንቨስትመንት ክሪኤት ጌርካ። So that is a wise investment will provide opportunities for one to allow you eat chickens whenever he or she please, right? እንድሕር nicely wisely ኢንቨስት እንዳገበርካ ከድካ፣ ከምቲ ሓረስታይ እንዳዘርአ እንተኸይዱ ኣብ ዓመት ኣብ ዓመት ሰነ ሓምለ ኩለን እተን ንፈልጠን ማለት ካብ ጉንበት ጀሚርና እና ምሕራስ ንጅምር ንሕና። ናይ ጉንበት ዕፉን ይበሃል፣ ዒልቦ፣ sorry, what do you mean ዕፉን? ዒልቦ፣ ናይ ጉንበን ዒልቦ ዳጉሻ ከዓ ሽዑ ናይ ከባቢ ጉንበት ኢና ንዘርኦ ንሕና። ኣብ ዓመት ኣብ ዓመት እንዳሓረሰ እንድሕር ከይዱ ከምቲ ሰብኣይ፣ ንስኻ ኣብ ዓመት ኣብ ዓመት ፕላንት ወይ ኢንቨስት እናገበርካ እንድሕር ከይድካ፣ እዚ ሓረስታይ ዝመፅእ ዓመት ዋላ ናይ ፈጣሪ ኮይኑ ዋላ ማይ እንተዘይሃረመ ንቀለቦ ኣይስእልን። Never ever. Like ልክዕ ከምዚ ቢግ okay መዓት ማይ ሃሪሙ ስለ ዝኾነ፣ ፅቡቕ ማይ ሃሪሙ ናይ ሓጋይ ዒልቦ ተዘሪኡ፣ ከመይ ዝበለ ዳጉሻ ከመይ ዝበለ ጣፍ ፅቡቕ ምህርቲ ኣለካ ዓመት። Next year እታ ትመፅእ ዓመት ፅቡቕ ዘይምህርቲ ክትከውን ትኽእል። Like ኢንቨስትመንት ንኣብነት 2022 like S&P we got 23 point something ረኺብና። So ኣብዚ ዓመት እዚ kind of ሕማቕ ኣሎ ምስዚ ኩሉ ንሪኦ ዘለና ናይ ረሲሽን ኩነታት ናይ ኢራን እስራኤል and then ቁጠባዊ ማለት እዩ። Well ኩሉ ሻዕ ምህርቲ ትእክብ ንኻ፣ ግን እቲ ሓደ ዓመት ሃይ ዝረኸባ እቲ ሓረስታይ ኣብታ ቆፎ መሊኣ ኣላ። ኣብታ ትመፅእ ዓመት ከዓ ንእሽተይ ዘሪኡ እውን ናታ ሽዑ ዝኾን ቀለቡ ኣይስእንን እዩ። እንተዘይኮነ ከዓ ባክኣፕ ስለ ዘሎ ፀገም ኣይኮን ክሓልፋ ይኽእል እዩ። ይዘርእ ስለ ዘሎ። So ዓመታዊ እንተዘይዘሪኡ እዚ ሓረስታይ እዚ ክረክብ ኣይክእልን። እታ ችክን፣ እታ ደርሆ ወይ ከዓ እታ ችክን ኣይበልዓን ይብለና ዘሎ። ስለዚ always ሕጂ እንታይ ካብዚኣ መሰጅ ክንወስደ ዘለና፣ ኩሉ ሻዕ ከምቲ ሓረስታይ ዘርኢ ዘወፍር፣ ከምቲ ሓረስታይ ስለምንታይ ድያ መግብና ዝብላዕ በቂቐን ኣደታትና እኮ ይሓብኦ እኳ እየን፣ ንዘርኢ እኳ እየን ዝሓብኣ። ንዘርኢ ክንበልዕ ዝግባኣካ ምሽ right ንዘርኢ ሓቢአን እየን ዘፅንሖ። No እዚ ክንዘርኦ ስለ ዝኾንና ንዓመታ ቀለብና፣ ንዓመታ 6 ወርሒ 7 ወርሒ ቀለብና ስለ ዝኾነ ይሓብኦ። እዚኣ ሲ ትገብር ዶ እያ? No። ዝመፀ ብምሉእ ገንዘብካ ስቕልካ እንድሕር ኣጥፊእካዮ፣ እንተዘይዓቂብካ ንዘርኢ፣ እታ ትመፅእ ሓጋይ እንድሕር መፂሃካ ኣይትሓልፋን ኢኻ። ልክዕ። So እንዳዓቀበት ስለ ትኸይድ ኣደና፣ እንዳዓቀበት ስለ ትኸይድ፣ እቲ ቦና እውን እንዳሓረሰ እንዳዘርአ ስለ ዝኸይድ፣ ኢንቨስት እንዳተኸለ ስለ ዝኸይድ እንዳነበርና ንነብር። እቲ ክንበልዖ ዝግባኣና እንዳረኸብና ንረክብ። ተን ጥሪት እንዳኸዳ እንዳሰሰና ይስንስና። እቲ ጥሪት ከ ኣለካ ምስ ሓረስካ ሓሰር ዝበሃል ኣሎ፣ ንሱ ትበንኻ። ንሰን ከ መግቢ እየን ክደልያ እኮ፣ ሓጋይ እኮ ኣሎ። ኣይትፈክር በዓላ ሰነ ኮላ ብነዋሓ ኣብ ልቦታትና። ኣብ ግዜ ሰነ ደረቕ እዩ ዝኸውን። ምክንያቱ እቲ ሓረስታይ ሓሪሱ ንዑ እኽሊ ክልተ ነገር እዩ ዝረኽበላ እታ ማሕረስ ራእያ። እኽሊ ከእትወላ እዩ፣ ጣፍ እንድሕር ኮይና ዳጉሻ ኮይና፣ እቲ ብኡ ዘሎ ሓሰር ወይ ከዓ ቦቕቦቕ ከዓ እንታይ ክኸውን እዩ? ነተን ጥሪት ከዓ ክኾነን እዩ። ስለዚ ንሱ በቲ እኽሊ ይወፅእ ኣሎ፣ እተን ጥሪት ከዓ በቲ ሓሰር ወዲ ሓሰር ይወፅእ ኣሎ። That is great. Smart. እዚ intelligent ረኣይዎ። Without AI ኣድልዮ፣ ማስተር ኣድልዮ፣ ዋላ ዶክተሬት ኣድልዮ። Simple. ካብ ኣባጅጎ ዝመጻካ ፈጣሪ ማለት እዩ። ንስኻ ከዓ እታ ደመወዝካ ትወሃበካ ልክዕ ከምታ ኣቦኻን ኣደኻን ሓረስቶት ድሕር ኮይኖም፣ ተዘይኮይኖም ከዓ ሲስተም ኣለዎም። By the way ከመይ ገይሮም ይነብሩ ነይሮም ኣብ ደቂ ማማ እውን ይፈልጥዋ እዮም። ልክዕ ከምኣ እንዳገበርካ እንድሕር ከይድካ፣ እንዳዓቀብካ፣ ከም ኣደኻ እንዳዓቀብካ፣ ኢንቨስትመንት ስሮው እንዳገበርካ wisely እንድሕር ከይድካ፣ እታ ችክን ወይ ከዓ እታ ደርሆሲ never ever ኣይተርፍን እያ። Whatever መዓስ ከም ድለኻ ኩሉ ሻዕ ኣላትካ። ዲቪደንድ ክትረክብ ትኽእል ኢኻ። ካፒታል ጌን ክረክብ ይኽእል እዩ። ኣፕሪሺየት ማለት እዩ፣ ክኸውን ይኽእል እዩ። Whatever ዓይነት ኢንቨስትመንት ኣብ ደስ ዝበለካ ማለት እዩ። So መጨረሻ ነጥብና think investment ሕሰብ ይብለካ፣ because you will not be young forever. ኢንቨስትመንት ኩሉ ሻዕ ሕሰብ። ንስኻ ንእሽተይ መንእሰይ ኮንካ ወይ ከዓ ደልዳላ ኮንካ ኣይትነብርን ኢኻ ንኩሉ ሻዕ። እቲ ኣታዊኻሲ no matter what እንታይ ኢና ኣለና? ብጥዕና፣ ብሕማም፣ ብዕድመ፣ ብምስጓግ እንዳቐነሰት እያ ትቕንስ። እታ እንዳተኸልካያ ዝመፅኻ ገረብ ግን እንዳፈረየት እያ ትመፅእ። ኣራንሺ እንዶ ትኽእሉ ኣብ ያርድኹም ድሕሪ ክንደይ ዓመት ፍረ ክትበኩም ትቕልብ? 3፣ 4 ዓመት፣ 5 ዓመት ካብኡ እያ ፍረ ትበኩም እኮ። ደስ ክብለኩም እዩ። ግን ኣፕል ክደግሙኹም ሽዑ ናብ ዕዳጋ ከይዱ ዘግዝእ የብልኩም። ትማሊ ሲ ዕፉን ኣደይ ዘርአቶስ ዕፉን ትማሊ ኣብዚ ገዛና መፂኡ ዕፉን ሸዊት ኣብ ያርድ ማለት እዩ። ዕፉን ዒልቦ። How to say ዕፉን? I don't know why I say ዕፉን። ዒልቦ እዩ ዝበሃል ደቂ ወዲ ሓወቦይ። ዒልቦ ኣብ ያርድ ዘሪኣስ ናብዚ መቒላትና ማለት እዩ። ሕጂ ሓሙሽተ ዒልቦ ሒዘ መፂአ። ሕጂ ዒልቦ ሕጂ ክትዕብያ እያ እታ ግራታ ማለት ኣለዋ ቦታ እውን። ምዝራእ እዩ ሕወይ። በቃ ምዝራእ ከም ዝራእይ ከም ሓረስታይ በቃ ፕላንትድ ምግባር እዩ። ሲድ ዳስ ቡም ቡም ቡም። ስለዚ ቲንክ ኩሉ ሻዕ መንእሰይ ከም ዘይኮንካ፣ ኩሉ ሻዕ ሕጂ ተእትዎ ዘለካ ከም ዘይተእትዎ ፍለጦ። እንደገና ካልኣይቲ፣ ኦራይት፣ ኢንቨስትመንት ኢልና። ካልኣይቲ ከዓ ቲንክ ኢንተርፕሪነርስ ምዃን፣ ቢዝነስ ክትውንን ወይ ከዓ ክሬት ግበር። You will not be employed forever. ኢምፕሎይድ ክትከውን ንኩሉ ሻዕ የብልካን እዩ ዝብል ዘሎ ናይ ሮበርት ሙጋቤ። ኦኬ፣ what does that means? እንታይ ማለት እያ እዚኣ? ናብዚኣ ክምፃኩም ይሕዋት። Let this be business ወይ ከዓ ኢንተርፕሪነር ክንባ ኢና። ኦኬ፣ I ኢንቨስትመንት ኢንቨስተር ኢና ኣለና። C ኮንሱመር ይበሃል። ኦኬ፣ ብትግርኛ እዚ ኮንሱመር ማለት እዩ፣ እዚ ኢንቨስተር እዩ፣ እዚ ከዓ ቢዝነስ ኦነር እዩ። እንታይ እዩ ካብ ናይ ሮበርት ሙጋቤ ዝመፃና ዘሎ? ኮንሱመር ማለት ዝኾነ ሰብ እዩ ኮንሱመር ኣሕዋት። ኣብዚ ዘለኹም ኣብ ቢዝነስ ትውንኑ ኢንቨስተር፣ ሶሪ፣ ኣብ ቢዝነስ ትውንኑ ኢንተርፕሪነር ዝኾንኩም የስ ኮንሱም ትገብሩኹም። ኢንቨስተር ዘለኹም እውን ኮንሱም ትገብሩኹም። ኮንሱመር ማለት ከይድካ ምዕዳግ ምሽማት ማለት እዩ። ገዛኢ ዓዳጊ። እቲ በዓል 100,000 ኢና ክንርኢ ሕጂ። እቲ በዓል 100,000 ሲ ኮንሱመር ጥራይ እንድሕር ኮይኑ፣ ኣብዚ ጥራይ እንድሕር ኮይኑ እንታይ እዩ ዝገብር? ካብ ቢዝነስ ከይዱ ይገዝእ፣ መኪና ይገዝእ፣ ተስላ ይገዝእ፣ ገዛ ይገዝእ፣ ኩሉ ደስ በሎ። ካበይ ግን? እዚ ግን W2 እዩ ዝረክብ። እንታይ ኢልዋ እንተሪኢኹማ እታ ናይ ሮበርት ሙጋቤ እዚኣ ኣሎ። ኢንተርፕሪነር ኣይበፅሐን ዘሎ ሰብ እዚ። He's W2 earner ማለት እዩ። W2 earner ኢንጂነር ክትኸውን ትኽእል ኢኻ፣ ነርስ ክትኸውን ትኽእል ኢኻ፣ ዶክተር ክትኸውን ትኽእል ኢኻ፣ whatever፣ ዋላ whatever ሲ ንስኻ ሰራሕተኛ ኢኻ። እዚ ሰብ እዚ ኮንሱመር ጥራሕ ኮንሱም ገይሩ ካብቶም ቢዝነስ ይገዝእ። ደሞዝካ ምስ ተረኸብካ ይነውዳል ኩለን ይሰላላዓ። እንታይ ኢና ኢልና እዚኣ በኤና መቒልና ንሕና መሲልኩም? 70% ስፐንዲንግ፣ 20% ኢንቨስቲንግ፣ 10% ሴቪንግ ኢልና። እዚኣ እውን ኣይገብራን እዩ ሰብ እዚ። ኮንሱመር ስለ ዝኾነ ከይዱ ካብ ድካውንቲ ይሽምት። መኪና ክገዝእ ይኽእል እዩ፣ ኮታስ ሽምት ኣሎ። ኦኬ፣ ሕዝዋ ራእይታ። ሶ እዚኣ ቢዝነስ እዚኣ ንኣብነት መኪና ተስላ ገዚእ ንበሎ፣ ኣብነት ተስላ ገዚእ ንበሎ መኪና። ሶ እዚኦም ኢንቨስተር ናብቲ ቢዝነስ ኢንቨስት ገይሮም ስለ ዘለውካ ናይዚኦም ኣታዊ እንታይ ክኸውን እዩ? ሃይ ክኸውን እዩ። ናይቲ በዓል ቢዝነስ ኣታዊ ከዓ ሃይ ክኸውን እዩ። ናይዚ ከዓ ኮንሱም ጥራሕ ዝገብር ስለ ዘሎ፣ ይገዝእ ጥራሕ ስለ ዘሎ ናይዚ ኣታዊ ከዓ ዳውን ክኸውን እዩ፣ ገንዘቡ ማለት እዩ። ኦራይት፣ እዚ ኮንሱመር ኢና ኢልና ከይዱ ይሽምት ጥራሕ እዩ ዘሎ። ኣስቤዛ ድዩ ክገዝእ፣ መኪና ድዩ ክገዝእ፣ ዝኾነ ነገር። ስለቲ ተን ዝነበሮ 100,000 ስቕ ኢለን እንዳተወድኣ እየን ክውድኣ። ኩሉ ሻዕ ጥራሕ ኮንሱመር እዩ፣ ቀፃሊ ኮንሱመር እዩ። ናት ኣብዚ ዋን ኤንድ ቱ የለን ሰብ እዚ ኢና ንብል። ካብ በዓል ቢዝነስ ከይዱ ክገዝእ እዩ። እቲ በዓል ቢዝነስ ኣታዊ ሞር ገንዘብ ምስ ረኸበ ተስላ ገዚኡ ንበሎ። ደን እቲ ኢንቨስተር ኣብ ናይ ተስላ ኣብዚ ገዚኡ ዘሎ፣ ኦውን ገይሩ ዘሎ ኢንቨስተር ከዓ እንታይ ይኸውን? እቲ ናቱ ፕራይስ ወይ ከዓ እቲ ካፒታል ጌን፣ እቲ ሸሩ ከዓ ኢንክሪዝ ይገብር። መን እዩ ዝብደል ዘሎ ኣብዚ? ራእዮም እዚ ሰብ እዚ ሰሰሪሕስ ነዞም ክልተ ሰባት ይቕልቦም ኣሎ። ሰሰሪሑ ገንዘቡ ነዚን ነዚን ጥራሕ እዩ ዝቕልብ ዘሎ። ሲምፕል ላይፍ ከምኣ እያ። 40 ሰዓት ሰሪሑ፣ 50 ሰዓት ሰሪሑ፣ 60 ሰዓት ኣብ ሰሙን ሰሪሑ እዚ እንድሕር ኣብ ቢዝነስ ተዘይወኒኑ፣ እንድሕር ኢንቨስት ተዘይገይሩ ሲ ደሰረሑ ነዚኦም ዝሂቦም ኣሎ። ናይዚኦም ጅባ ይመልእ ኣሎ ኢና ንብል ዘለና። እንታይ ዓጊትካ ንስኻ ሕራይ ኢንተርፕረነር ቢዝነስ ክትውንን ኣይትኽእልን? እንታይ ዓጊትካ ግን ኢንቨስተር ዘይትኸውን እንተልኩምኒ፣ ስለምንታይ ናይ ተስላ ካምፓኒ ዘይትውንን? IPO ምስ ኮነ ተስላ ኢና ንብል ዘለና። ክትከውን እኮ ትኽእል ኢኻ ንስኻ። ኣይዓግተካን እኮ። ኢንቨስተር እንድሕር ኮንካ ማለት ካ ወናኒ ቢዝነስ ኢኻ። ፍቶ ፅላእ። ኣብ ናይ ተስላ ኣብነት እየ ዝብለኩም ዘለኹ። ሸር እንድሕር ገዚእካ 10 ድየን፣ 100 ድየን፣ 200 ድየን፣ 300 ድየን ሸር ገዚእካ ኢንቨስተር ትፅዋዓ ኢኻ ነብስኻ። ሓደ። ካልኣይ ነገር ቢዝነስ ኦውነር ኢኻ። ናይ ተስላ ካምፓኒ ትውንን ኣለኻ። ስለዚ ኣብዚ ጥራይ እንተሊኻ፣ ኣብ ኮንሱመር ጥራይ እንተሊኻ፣ ዘዘምፀኻዮ ዳውን ጥራሕ እዩ ዝኸውን። ዘዘምፀኻዮ ገንዘብ ዳውን ጥራሕ እዩ ዝኸውን። ናትካ ዳውን ኮይኑስ ነዚ በዓል ቢዝነስ ትቦ ኣለኻ። እዚ በዓል ቢዝነስ ምስ ረኸበኻ እቲ በዓል ኢንቨስተር ከዓ ሃይ ክኸውን እዩ ኣታዊ እዩ። That is a simple term። ካልእ እውን ጥቕምታት ኣለዎ ምስ ኣሕዋት። ቀረፅ። ንስኻ ኣብዚ ቀዳምነት ነዛ 100,000 ንክትረክብ ንኣብነት 25 ብራኬት እንድሕር ኮይኑ ኦልሞስት 25,000 ከፊልካ ኢኻ ተምፅኣ ነዚኣ ኣብ ዓመት። 100,000 ኣታዊ ንክህልወካ ሲ 125,000 ክትሰርሕ ሬቨኑ ክትገብር ኣታዊ ክህልወካ ኣለዎ። W2 መጨረሻ ከባቢ 100,000 ጥራሕ ናብ ኢድካ ትመፅእ። ራእዮሞ ንስኻ ሲ ከባቢ 24 ብራኬት እንድሕር ኮንካ ማለት እዩ 24,000 ክንገብራ ኢና እዚኣ። ንስኻ ሲ 124,000 ሰሪሕካስ ን100,000 ንክትረክብ ከባቢ 24 you lose your money። እንታይ ትገብሮ እንድሕር ኮንካ 401(k) ተዘይብልካ ኮይኑ፣ ሮዝ IRA ተዘይብልካ ኮይኑ፣ ሮዝ IRA ተዘይብልካ ኮይኑ እቲ ናይ ታክስ ጠቕሙ ናይ ትጥቀመሉ ዘለኻ። ሶ ምክንያቱ እዚ ክልቲኡ እዚ ታክስ ኣድቫንቴጅ እዩ። ሶ እዚ 100,000 ንክትኣቱ ናብ ኢድካ ንክመፅእ ግን ከባቢ 120 ኤርን ክትገብር ኣለካ። ሲምፕል ተርም ሕሰቦ። ኣነ ንሰዓት 100 ቅርሺ እየ ክፈል እንተኢሉካ ሓደ ሰብ፣ ኖ፣ 100 ሰዓት፣ ኦኬ፣ 100 ሰዓት ኢኻ ትኽፈል፣ ግን ናብ ኢዱ 75 ቅርሺ እየን ዝመፃ። እተን 25 ቅርሺ ሲ he gotta pay for Uncle Sam ማለት እዩ። እዚኦም ክልተ ሰብ እዚኦም ግን ከምኡ ይኮኑን ዝሰርሑ። እዚኦም ቢዝነስ ኦውነር ኤንድ ኢንቨስተር ከምኡ ይኮኑን። ምክንያቱ ራይት ኦፍ ዝበሃል ኣሎ ኣሕዋት፣ ዲዳክሽን ዝበሃል ኣሎ ኣሕዋት። ወትኤቨር ኢንካም ረኺብካ ቀዲምካ ነቲ ቢዝነስ ተውፅኦ ኢኻ ወፃኢ ዝበሃል ኣሎ። ካብ ቀረፅካ፣ ካብቲ ኣታዊኻ 500,000 እንድሕር ቢዝነስ ጌርካ ንስኻ ንበሎ ናይ 400,000 ወፃኢ ጌርካ ክህልወካ ይኽእል እዩ። ገዛ ክራይ ዝኸፈልካዮ፣ ሞርገጅ ዝኸፈልካዮ፣ ደመወዝካ ንስኻ ትኸፈልካዮ፣ ንሰራሕተኛ ዝኸፈልካሉ፣ ናይ ነዳዲ፣ ናይ ገለ ዶ፣ ናይ ተንቀሳቐስካ ዶ፣ ናይ ምሳሕካ ዶ፣ ናይ ገለ። ሶ 100,000 ናባኻ ይመፅእ ራእይ። እዚ ራይት ኦፍ ጌርካ ኢኻ። You just got the benefit. The same does to investor ከዓ lose and gain ራይት ኦፍ ኣለዎ ማለት እዩ። ሶ ኣበየናይ መስመር ኢኻ ዘለኻ? ኣብዚ ኮንሱመር ጥራይ እንድሕር ኣለኻ ኮንካ፣ ኖ፣ ከምታ ኣደኻ ንዘርኢ ዝኸውን ዓቂባ ንበዓል ቤታ ኣብ ሰነ ክመፅእ ከሎ ድዩ whatever ኣብ ጉንበት ክመፅእ ከሎ፣ ሓን ጉንበት ህንካ ኢላ ክልተ ዕሲ ድያ ሰለስተ ዕሲ ዝረኣየን ትብሎ፣ ከምኣ እንድሕር ዘይትገብር ኣሊኻ፣ ንሳ ከምኣ እንተዘይገይራ ጥሜት እያ ክትወፅእ next ዓመት ማለት እዩ። ንስኻ ከዓ ከምዛ ሮበርት መጋበ ዝብለና ኣሎ ጥሜት ኢኻ ክትወፅእ next year። ምክንያቱ እዛ consume ትገብራ ዘለኻ ፅባሕ ንግሆ ፈጫዕ ክትብል ትኽእል እያ። This is according ናይ ሮበርት መጋበ ማለት እዩ። So make sure this style ማለት እዩ። So resolution ከምኡ እየ ዝበልና ክንመፅእ ንኽእል ኢና ኣሕዋት። Just simple calculation ትጥቀመሉ። Let me back to that calculation ናይ ማለት እዩ። Investing calculator እንድሕር ከድና ንስኻ ዋላ ሓንቲ ኣይንሓትት ኢና ኣሕዋን። Normal S&P ኺድ ኢና ኣለና። S&P ን50 ዓመት return ክንደይ ገይሩ ኢና ዘለና። ካልእ እውን ኣይብለኩም። እዚ ዋላ ውሕስ እንተዘይበልና guarantee ዝሓሸ ኢንቨስትመንት እዩ። ንስኻ እንዳስራሕካ ከለኻ 11.47 ናይ 50 ዓመት ተመላሲ ገይሩሎ። ንስኻ 100,000 ተእቱ ኢኻ። ካብታ 100,000 20% ኢንቨስትመንት ግበረ ኢና ኢልናካ። ካልእ ኣይበልናን። ንስኻ ትቐፅል ኣብኣ ን30 ዓመት ትኺድ ኣብኣ እታ ገንዘብ እሳ። So 11.47 ኣለካ። Annually ኣብ ዓመት 20,000 እቱ ነፊዕካ ማለት እዩ። ንስኻ ክንደይ ገንዘብ ክህልወካ ኽእል? ብ20,000 ጀሚርካ ሲ፣ ምክንያቱ ከምታ ዘርኢ እንዳዓቀብካ ኢኻ ትዕቅብ ዘለኻ። በቃ ከምታ ድኻ ትገብራ ዘላ እንዳዓቀብካ ከይድካ ኢኻ። ከባቢ 80,000 ክነብር እየ ኣነ፣ እተን 20,000 ኢንቨስት ክገብረን እየ። ኣብ S&P ከምዛ ዝረኣኹማ ናይ 50 ዓመት። You just, you get it. Look this. Almost ናብ 5.3 ሚልዮን ክትረክብ ትኽእል። ሓሳዊ ትብለኒ ንኻ። እዚ ንህለካ history ነግረካ ኣሎ። S&P ን50 ዓመት average returns ከባቢ 11.7 ገይሩ ይብለካ ኣሎ። በቲ 80,000 ክትነብር ትኽእል ኢኻ እዩ ዝብለካ ዘሎ። እዚ ክትውስኸሉ ትኽእል ኢካ ፅቡቅ። ዋላ እቲ ዘይወሰካሉ ከምኡ ራጋ በቃ normal ኪ። ካልእ simple ሓፂር ክትከይድ ትኽእል ኢኻ ሓወይ። ተስላ stock ኢልና search ክንገብር ንኽእል ኢና ንኣብነት ማለት እዩ። ኣነ ዝብሎን ዝምህሮን ትምህርቲ ብትምህርቲ ጥራሕ ክትወስድለይ ደስ ይብለኒ ኣሕዋት። ከምዚ ዶምቢ ተኣሽሙ ክትኮኑ ኣይደለኩም እየ። ማለት risk ናይ ባዕልኹም ሓላፍነት። 5 ዓመት ተስላ ክንደይ return ጌርና? ትማሊ calculate ጌርና ኣብ እንዳምሃርና class። 1340፣ 1374፣ sorry። ኣብ 5 ዓመት ተስላ ተዋፊራ ሲ 1374% ዓብያ ብለና ኣሎ። ይኺድ ናብታ ኢንቨስትመንትኻ። ንስኻ ኣብ ተስላ ተዋፍራ 50,000 ኣእቲኻ ንበላ። 1 year ግበራ። 1374 ኮፍ በል፣ ወላ ሓንቲ ገበርካን፣ ኣይወሰካን፣ 50,000 ጥራሕ ኢኻ ኮፍ ኣቢልካየን እንተን ዘርኢ በቃ። ወላ ሓንቲ ገበርካን፣ beginning of the year. You get it, almost 737,000። 5 ዓመት 50,000፣ 5 ዓመት ኮፍ ኣቢልካየን ኣብ ተስላ እንተትኸውን ነርካ፣ ሕጂ እውን ከምኡ ማለት እንዲ ናብ መጻእ እውን ድሕሪ 5 ዓመት ገዛ ምገዛእካ። ን down payment ንሓንቲ ገዛ ንክትገዝእ 120 ዘድልየካ እንድሕር ኮይኑ ክንደይ ዓመት ከም ዝሰርሕ ባዕልና ንፈልጦ ኢና። Yeah, this is, like, very simple term. እዚኣ እታ ዝቐለለት term እያ። Do you want to go with this way? Or S&P? 11.47. S&P ክሳብ ዘለኻ ነበር ኸሊ። እዚ ኣበለና ንመጻእኻ ንስኻ ጽባሕ ንግሆ ከምታ ደርሆ ከይትጽሕትር እዩ ዝብለና ዘሎ። ንመጻኢኻ መንገድኻ ጥጡሕ ክኸውን እንድሕር ኮይኑ፣ እዚ ዘለካ ሕጂ ዕድመ፣ እዚ ዘለካ ኣታዊ ንዕኡ ጨብጦ። ኣብ ትሕቲ ቁጽርካ ግበሮ። ምክንያቱ ኣዝዩ valuable ናትካ እዩ። ናይ ጽባሕ ንግሆኻ ኣገዳሲ እዩ። ሕጂ spend ትገብሮ ዘለኻ ኣብ ንእስነትካ መንእሰይ ኮንካ፣ no ሄነሲ ድሕሰኒ፣ ዋላ ተኪላ ድሕሰኒ፣ ዋላ like, you know, no IPA beer ባሕሰኒ። No, come on, do it. ግበሮ ኣይትግበሮ ኣይኮነን መልእኽቲ ናተይ። ግን limit ግበረሉ ንዑ። ምክንያቱ እታ ንስኻ spend ትገብራ ዘለኻ ገንዘብ ነቲ በዓል store ኢኻ ትህቦ ዘለኻ። ናታ ኣታዊ ተዕብየሉ ኣለኻ። ናታ ኣታዊ limit ግበረሉ። ምክንያቱ ናትካ ኣታዊ ክዓቢ እንድሕር ኮይኑ፣ እዛ ሕጂ ትሰርሓላ ዘለኻ ፅባሕ የላን። ስለዚ ብምንታይ ኢኻ ትኽልክላ? This is the only option you have ማለት እዩ። Thank you so much. I hope ንእሽተይ ኣገዳሲት ረኺብኩም ክትኮኑ ተስፋ ይገብር። This is መበገሲተይ ካብ thank you, by the way ከመስግኖ ዝግባኣኒ ኤማ እዚኣ ሰዲድለይ ናይዛ ናይ ሮበርት ሙጋበ ምስ ሰደደለይ I was kind of attached ገይረያ ማለት እዩ። ነዚኣ ከኣሳስራ ስለ ዘለኒ ጥራሕ እየ። Yeah, thank you. ንስኻ ኢንቨስት ትገብር ዶ? እስኪ let me see that. ንስኻ ኢንቨስት ከለካ ግን ንምንታይ ብዛዕባ ቢትኮይን ኢንቨስት ዘይትገብር? Oh yeah, thank you. Yeah, I like it. Yes, ኢንቨስት ይገብር እየ ኣነ። ቢትኮይን ግን ኣይገብርን እየ ዘይኮንኩ፣ ይገብር እየ፣ ሕጂ ግን ኣይገበርኩን ኣለኹ frankly። ንምንታይ ትገብርኒ ዝብል ሕቶ I'll see. ትራምፕ እንድሕር መፂኡ ክገብር እየ፣ don't worry about it. Yeah, እሱ ናትካ ሆራይዘን ዝበሃል ኣሎ፣ ናትካ ስትራቴጂ ኢንቨስትመንት ዝበሃል ኣሎ። So እንታይ ኢኻ ኢንቨስት ትገብር ሲ ቢትኮይን ድሕሸካ፣ ስታክ ድሕሸካ፣ ሪል ስቴት ድሕሸካ፣ ቢዝነስ ድሕሸካ፣ ኩሉ ክትከዶ ማለት ኣይኮነን። ንሕና ስቲል ኣብቲ ንእሽተይ ስለ ዘለና ማለት እንታይ ዝብል ዘለኹ ዓቕሚ የድልየካ እዩ። ዓቕሚ እንተረኺብካ ኣብ ቢትኮይን ትገብር፣ ኣብ ስታክ ትገብር፣ ኣብ ሪል ስቴት ትገብር፣ ኣብ ቢዝነስ ትገብር። So yeah, you know that. So you can do ኣብ ብዙሕ ማለት። So እቶም ስታክ ትገብሩ maybe ቢትኮይን ብዙሕ ክህልወኩም ይኽእሉ ገሊኦም፣ ገሊኡ ከዓ ኣብ ስታክ። So እፈላለ እዩ እሱ፣ ፀገም ኣይኮነ። ኣብ ኩሉ ትገብር ማለት ቦንድ ኣሎ፣ ካልእ ኣሎ። I don't invest in Bitcoin. I used to ይገብር ነይረ፣ ሕጂ ግን ኣይገብርን ኣለኹ። So ፅባሕ ግን ገብር ይኽእል ማለት እዩ። So እሱስ ደሓን። Thank you. ዜናዊ ኣነ ኣይትግበሩ እኮ ይብልኒ ኣነ። እስኪ እንታይ እዩ ዘሎ? ንስኻ ብዛዕባ ቢትኮይን ኢንቨስት ዘይትነግረና ዘይትገብር? Well, I do. Well, I like Sami. Sami is doing great. ብዛዕባ ቢትኮይን ብጣዕሚ ፅቡቅ ገይሩ ዝምህር ሰብ እዩ። I respect all of them. So ኣነ ኣይምህርን እየ ብዛዕባ ቢትኮይን። ኢንቨስት ይገብር ነይረ፣ ሕጂ እኳ ኣይገብርን ኣለኹ፣ ግን ወሳንነት ኣለዎ ማለት። I hope you got it ዜና። So ኩሉ ትብሎ ማለት ከ ኣይኮነን። So yeah, I do mostly ኣነ ኣብቲ ዝገብሮ እየ ዳርጋ ፎካስ ዝገብር ማለት እዩ። ኣብቲ ዝሰርሖ ብተግባር ዝምህሮ ኩሉ ከተኣሳስሮ እየ ዝፍትን። So ቢትኮይን ግን yeah, Sami is doing great. Please ናይ ሳሚ ቻነል ትፈልጥዋ ኢኹም። ናይ ሳሚ ፎሎው እንድሕር ገይርኩም ብዛዕባኡ ኣብኡ ፅቡቅ ትምህርቲ ኣለኩም ማለት እዩ። So ግን ትራምፕ እንድሕር መፂኡ he's gonna be a president of Bitcoin, so I'll do that, by the way. Tell you ነግረካ። Yes, that's a future, but you know, I rather like real estate. ኦ ሮበርት ከሳኪ ኢልዋ። No, ሮበርት ሙጋቤ ኣይመፅኣትን ንዓይ። ሮበርት ከሳኪ ኢልዋ እዚኣ። ሰላም መምህር፣ ሮበርት ከሳኪ እዩ ዝበሃል። No, ሮበርት ሙጋቤ ንዓይ መፅኣትኒ ዘላ ንሳ እያ። Yeah, okay. ሮበርት ከሳኪ ዲኹም ኢሉ? I don't think so. That's according search. That's fine. ንሕና ዘድልየና ሕጂ መን ኢሉ ዘይኮነ that's እቲ ምፅእዎ ዘሎ። Very good. Why do you say ሮበርት ሙጋቤ ግን ኢሎሞ ደኣ? Okay. So very good. እቲ ዘድልየና the most important what that concept ረኺብና ማለት እዩ። But thank you, መርከብ ፋሚሊ። If it is ሮበርት ከሳኪ, great. It doesn't matter, but ግን ፅብቕቲ መልእኽቲ እያ ማለት እዩ። ነዞም ሕጂ ዝኣቱ ዘለና ኣሜሪካ። Alright, let me get it. እታ ፊልም ነዞም ሕጂ ዝኣተና ኣሜሪካ ኣፍልጦ ዘይብልና ከምዚ ከመይ እንታይ ትብለና መምህር? Yeah, that's good. ፊል ሓወይ እንታይ ኢኹም ትገብሩ መስልካ? እዞም ሓደሽቲ ዝኣትዉ ሕጂ by the way, what I can do is ሱባኤ ዝበሃል ኣሎ ምስ ኣብ ሃይማኖትና። ብዛዕባ ክረዲት ስኮር ነዊሕ ክላሳት የዳሉ ኣለኹ ሕጂ ለንቀነ። መጀመርያ እቲ ንስኹም ኢኒሻል ክትገብሮ ዝግብኣኩም ክረዲት ካርድ፣ ክረዲት ስኮር፣ እዚ እቲ ቤዚክ ባክግራውንድ ከድልየኩም እዩ። ካልእ I don't know እቲ ወርክ ፐርሚት ናትኩም ጥራይ እንተኮይኑ፣ እቲ ሶሻል ሴኩሪቲ ናትኩም እንድሕር የፍቅደልኩም ኮይኑ፣ ናይቲ ኢንቨስትመንት እንድሕር ዘፍቅደልኩም ኮይኑ ከዓ ናብኡ ስቴፕ ብስቴፕ ምስጋር ማለት እዩ። So mostly ግን እቲ ቀዳማይ ክትፅዕርዎ ዘለኩም ኣታዊኹም ከተዕብዩ ኣለኩም። Your income should be up. Number two, also your credit score፣ ናይኩም ክረዲት ስኮር should be up. እዚአን ክልቲአን ክመፃ ኣለወን። So ኢንካምካ ከመይ ጌርካ ተዕቢ ጠፊኡካ ኣይኮነን። ትምህርቲ ዘለካ ሞያ ዲኻ ክትወስድ፣ እንታይ ኢኻ ክትገብር ንዓኻ ምልከት። Right? ክረዲት ስኮርካ ከመይ ጌርካ ከም ተዕቢ ግን ክላስ ሌክቸር ክንምህራ ኢና ሕጂ። ናይ ሓሙሽተ ግዜ ሽዱሽተ ግዜ ሌክቸራት ክህልወና እዩ ኣብዚ ሳምንቲ እዚ ብዘይ ምቁራፅ ማለት እዩ። ካበይና ተበጊስና መሲልኩም? ካብዚ 2.9 ቢልዮን፣ 2.9 ቢልዮን ሃክ ኮይኑ ዘሎ እቲ ካብኡ ኢና ተበጊስና ንሳ ምስኡ ዝተኣሳሰራ ኢና ክንምህረኩም ኢና። ማዕረ ክንደይ ጠቕሚ ከም ዘለዎ፣ ጠቕሚ ከም ዘለዎ ምሂርና እውን ከመይ ጌርኩም ፕሮቴክት ከም ትገብርዎ ከዓ ክነዛረበ ኢና ማለት እዩ። ሶ እዚ ቁሩብ ኩሉ ሻዕ ናይቲ ቀዳማይ ዝበፂኻዮ ዘለኻ ናይ 3 ዓመት፣ ናይ 4 ዓመት ናይ ትምህርቲ ግዜ እዩ። ፊላ ሓወይ፣ እንታይ ኢኻ ትገብር መሲሉካ? ምፅእ ምስ በልካ ኣነ ኣብዛ ዓዲ እንታይ እየ ገይረ መሲልካ? ምስ ሓወቦይ 6 ወርሒ ናቲን ዋላ ሓንቲ ይገበርኩ። 6 ወርሒ ሓንቲ ሰርቲፊኬት ክሕዝ ኣለኒ እየ ክላስ ተማሂረ ኣብ ካሊፎርኒያ። ደን በታ 6 ወርሒ ክላስ ተማሃርኩዋ ሰርቲፋይ ምስ ገበርኩ ፔሸንት ኬር ቴክኒሻን ስራሕ ኣይረኸብኩን። ስራሕ ስለ ዘይረኸብኩ በኣ እንታይ ገይረ? ኣብ ሆስፒታል፣ ናይ ሆስፒታል ፔሸንት ኬር ቴክኒሻን ኣብ ሆስፒታል ከም ማንም ሰራሕተኛ ዝኾነ ኦፐን ረኺበ ፅሬት ሰሪሐ። ብጣዕሚ ፅሬቱን ልምዲ ነይሩኒ። ኣብ ኤውሮጳ እውን ናይ ፅሬት ዝሰርሕ ነይረ፣ ኣብ ማልታ ማለት እዩ። ሕጂ ኣብ OR እኳ ደኣ ኣይትፈትዉን ኢኻ። OR ተሃሪሞም ተቢሎም መኪና ሓደጋ ገይሮም ዝመፁ ኣዕፅምቲ ገለ ኢኻ ትፀርግ። Just I don't know why ስራሕ ክሳብ ዝኾነ ያ እፈትዎ። ሕጂ ከባቢ እንተዘይተጋግየ ከባቢ 6 ወርሒ ብኣ ምስ ሰራሕኩ በታ ሞያይ ኦፐን ምስ ረኸብኩ በታ ሞያይ ጃምፕ ገይረ። ኣታዊየ ካብ 11 ቅርሺ ናብ 18 ጃምፕ ገይሩ እታ ሞያይ። ግን ኣነ ክብል ከለኹ 7 ወርሒ 8 ወርሒ ናይ ኮርሰይ ወሲደ፣ and then another 6 months ዓመትን ገለንሲ ኣብ ዳርጋ ኣብ ትምህርትን ናብታ ሞያይ ንክኣቱን ኣብ ምልምማድ እየ ነይረ ማለት እዩ። So this is ተጠቀምኩሉ ናተይ ኣሰራርሓ ስታይል እየ። ድሕሪኡ I was ንትምህርቲ እውን ክኸይድ ፈቲነ፣ like ነርስ ትኸውን ካብኡ ናብ PhD ዲግሪ ገለ ዝዓይነት ሕልምታት ነይሩኒ። ግን yeah, things are changed፣ ናብ ቢዝነስ ከይደ ማለት እዩ። So ዝኾነ ሜላታት ክትፈጥር ትኽእል ኢኻ ማለት እዩ። ሕጂ እንተደሊኻ ግን እዘን ክልተ ንሕና ከይፈለጥናየን ዝሓለፍናየን ኣታዊኻ ብኸመይ ተዕቢ፣ ከምቲ ኣነ ዝገበርኳ ካብ 11 ናብ 18 ቅርሺ ዘስገርኳ ኣታዊኻ ብኸመይ ተዕቢ፣ ክሬዲት ስኮርካ እውን ኣይንፈልጦን ኢና ንሕና። We don't know about credit score። ክሬዲት ስኮርካ ከመይ ጌርካ ተዕቢ? ክሬዲት ስኮር ምስ በሉ ድሕሪ ክንደይ ከይደ ናበኮ ይኸይድ እሞ ሞባይል እቲ ኮምፒውተር ግዝኣለይ ብስምካ ኢለ። ክሬዲት ይብሉ እዮም ኢለ ኣብቲ ነርሳት እየን። እንታይ እቲ ክሬዲት? ንዓይ ኢሉ ክሒዝኒ ናብ ቤስት ባይ ከይዱ ኣብ ኮይ ገዝኣለይ። ሕጂ ፔይመንት ሚስ ገይረሉ ክሬዲት የባለሽኻለ ኢሉ። ሕጂ ዋል እንታይ ይፈልጦ እሞ ኣነ እኮ ዳብል እየ ከፊለ፣ ረ ዳብል እኮ ከፊለ ኣብታ ቀዳመይቲ ወርሒ። ግን ዳብል ስለ ዝኸፈልኩ ኣብታ ቀዳመይቲ ወርሒስ ናይ ሓንቲ ወርሒ ጃምፕ ገይረ እያ። ሽዑ ናይ 30 መዓልቲ ሌት ፔይመንት ኢሎም ኢሜል ሰድሉ ናብኡ። ደስ በለ። ወርሓዊ እንተኾንካ ዘይከፈልካ። ኦኬ፣ ኣቐዲመ እኮ ዳብል እየ ከፊለ እዮም። ኣንታ ቆልዓኹም ዘይኮነ እንታይ ደኣ ወርሓዊ ተ ሚኒማም ናይ ግድን ኢኻ ክትከፍለን ዘለካ። እዚ ደኣ እሞ ክሬዲት ካርድ፣ ክሬዲት ስኮርና እንኻ ተበላሽዋልና። እወ ተመሊስና ከይድና ንኩሉ ኣዕሪና ማለት እዩ። እዘን 6 ወርሒ ይኸውን ወሲዱለይ ነቲ ክሊን ንክገብሮ። ሕጂ there is a lot of history ሓድሽ ምዃንካ ማለት እዩ። Anyway፣ እታ ቪድዮ ከይትነውሕ፣ መዓት ሂስትሪ ዘለኒ፣ ካልእ ግዜ ክዕለኩም እየ። እታ ቪድዮ ከይትነውሕ ሕጂ ክነቋርፃ። ንፊል ዘምፅኻዮ እንዲ፣ so be careful። ክሬዲትካ ንምዕባይ እንታይ ሜላ ክትጥቀም ትኽእል ከዓ ናትካ ፋሚሊ ሜምበር። ሪሰንትሊ ሕጂ ለንቀነ ንክግርመኩም ናይ ንእሽተይ ኮሌጅ ተመሪቑ መፂኡ ሓወይ ኣብታ ናተይ ቀዳመይቲ እትየ። ሕጂ እዩ ትምህርቲ ወዲኡ። So ክሬዲት የድልዮ እዩ፣ ኣታዊ የብሉን። ሕጂ ናብ ስራሕ ዝዋፈር ዘሎ። በል ንዓ ክሬዲትካ ንክዓቢ ኣብ ስሙ ኢንፎርሜሽኑ ኣብታ ናተይ የእትየ ኣብታ ቀዳመይቲ ክሬዲት ካርደይ። So he will have ልዕሊ 800 ክህልዎ እዩ by 3 ወርሒ 4 ወርሒ ማለት እዩ። I build that። እታ ካርዲ ብስሙ እየ ገይረያ። እታ ካርዲ ግን ምሳይ ኣላ ኣብ ኦፊስ እያ ኣብዚኣ። ኣይሂበካን ኢሉ እሞ ክጥቀመላ። No, no, no፣ ንዓ ደኣ my friend, I have it in here። ምክንያቱ I don't want just give him ማለት እዩ። So ክሬዲት ስኮርካ ከዓ ከመይ ጌርካ ተዕብያ ትኽእል? By the way ክንምህራ ኢና። Very important። እዚ ኩሉ ንብሎ ዘለና ናብ ሪል ኢስቴት፣ ናብ ሎን ዶ፣ ናብ ካልእ ዶ፣ ናብ ዕብየት እሱን ኣታውን እዚን ክልተ እየን። ኢንካምካን ክሬዲት ስኮርካን እየን ዘገድሳኻ። ኢንካምካ ተነፋዕካ ተተማሂርካ ዝበለፀ ኣብ ንእስነት ተሊኻ። ወል ኣነስ ትምህርቲ ከይድነ ሞያታት ተጥሪኻ ዝመረፀ። ወል ኣነስ ሞያ እውን ኣይከይድነ፣ ክልተ ሰለስተ ስራሕ ሰሪሕካ ናብ ቢዝነስ ጃምፕ ትገብር ማለት እዩ። Whatever ንስኻ ንዓኻ ዝመስለካ ኤርያ እቲ ኢንካምካ ዝዓብየሉ ከተናድለካ፣ ክሬዲት ስኮርካ ከዓ ብውሕድ ልዕሊ 750 ንላዕሊ ክዓቢ ክእል ኣሎ። So እቲ ኦፖርቹኒቲ ኩሉ ዝበሃል ሽዑ ቆልዑ እዩ ኣብ ቅድመኻ። Everything you can have it, whatever you want። ኩሉ ደስ ዝበለካ ክትበፅሖም ክትገብሮን ትኽእል። This is the opportunity። ብክልቲአን ኣገዳሲ። By the way እዚኣ በይና ቪድዮ እያ፣ ናይ ባዕላ እያ ነይራ። ፊሊ ንዓኻ ሓድሽ ስለ ዝበልካ እያ። Yeah, thank you። Alright guys, alright, talk to you። እቶም ኣብ ክላስ ንራኸብ ድሓር ክንራኸብ ኢና። Alright, thank you so much, bye bye።